عزو سلامتنا تقبلوا فنوانا تكاتاتلو خبرات تعزبتنا نلو محموش جاعت ميازيا كتشحن إسان شدشن زتلالو حدش زيناتات حزلكم قريبا لغو مقتالكم بخبرات دم فلما كانت تاتو سودانوين سلفنياتات نسودان مس قبت زرخبات سرقيا عاتيوم برزن بورتلاند نمنجست فدرال كسيسو أمريكا كوينات وي مقرات تتصابو تمرت سبسلطان إيران ترامب حالتات أمريكان إيران كساب أب حقنا سمع اتبتصح أبوت أم كتصنحيهم يلو إسرائيل أب ليبانوس بسفوت أموت متقعتي حالو زيغاتات كم تقتلو تقليتو ماكرون نمتقعت إسرائيل أب لعلي ليبانوس كونينو إيران وشمت بحر هيرموس داقمي عاتياتو إذن كالأم بزرزر حزركم قريبا له كتكاتاتولني بخبر عدم أمريكا كوينات وي مقرات تتصابو تمرت مكتل مينستر قديات وصا إيران أمريكا كوينات وي سلام كدل انتخونا كتمرت الله ايلو نسون بي بي سي نيوز داي اب زهابو قال كلتيوم اب حدا اوان كهلو ايكولون قلتيو ننا حد حدوم زصاررو يوم يبل سعيد كاتب زاده اسرائيل اب ليبانوس اتفصمو زلا متقعتي كبيد متحس نايتي أمريكان إيران تخسو دوم مبال زبصحو سمعي يبل إيران كل سب أما أكلاي امرأة نتسممع كختم أمريكان دما مس مشاركتهم تماساسال نجر كجبرو نتصبي يبل متقعت إسرائيل انت قتيلو إيران كاب دردر كتوت إديال زبل حتو مستحاتته تغرطنا ملع ما أكلاي امرأة زحشة خونيلو أبزوبا وشمت عرب زركب صبيب مسمر مراخب متصابو هرموس حدا خبتو ما قدستي مسمرات عالم كوينو ما أكل صعبت قجت أمريكا إسرائيل مس إيران كوينو تصنحلو بريزيدنت أمريكا دونالد ترامب إيران أبلعلي عالماو مسمر مراخب إيران زنبرتو عصوا انت زي العلا سيفيلاون تحتاون قرص إيران كتقع مخانو بتدقاقمي أفراريحو خمز نبرن كم أكل نايتي أمونغو أمريكان إيران صنحة نخلت سومن صنح تقصد موبال نتمحلفي متصابو داغماي نمخفات كم زخوني فلت يخون امبر إيران بزي فقدا حلوا صورة بتي متصابو زحلفا مرخب علامة خونان كعنوانين كبل أتنكغلا صحفيت بريس وايت هاوس كارولين ليفيت ترامب تمتصابو بقصبت كخفت تثبيت كم زلو تزاريبا نتي أمونغو أمريكان إيران استبصح نخلت سومن صنح تقصد موبال بزملكت زوهاب زلو ريتوتا تغراچ او تحستلوم تزيمردا اب زريات 10 نطبتا زحزه وطن سممع ايران زماكليو ترامب اب امريكا قبول زخونه ترغم زلو نطبتات حدا طرايو زبل زلو بمسرته حقنا سمع زبلو انتي كم زدلي اسميرلو اصوارنكي كله يبلون مصابو هرمس كفتون وحسن كخونالو كابوغرن ايران زمصو حيال قدحتون አለው መንግስታው መረኸቢታት ብዙሃን ኢራን ኣብ ኢራን ኢራቅ የመን ሊባኖስ ዝካየድ ውጉእ ምቁራጽ መጻቦ ሆርሙዝ ዳግማይ ንምኽፋትን ከምኡውን ኣሜሪካ ኣብ ልዕሊ ኢራን ዘንበረቶ እገዳ ንምልዓልን ሙሉእ ተወፋይነት ክህልዎ ከም ዘለዎ ዝጠልብ ሰነድ ኣቃሊሕና ኣለዋ ድሕሪ ላዕለዋይ ቤት ምኽሪ ሃገራዊ ድሕነት ኢራን ዘውፅኦ 10 ነጥብታት ዝሓዘ ውጥን مبتام يورانيوم تهران نمتصابو هرمز كتقوصاصرون زبل وسخو اب صحف ترامب نليبانوس حاوسو بزعبات تخسي دمبال تتقسه يلان ازون اوعلا سمع تخسي دمبال قلف نطمي موغوتو خوينو صنحيو بتوسخي بريزيدنت امريكا دونالد ترامب ابترو سوشال صحيفو تحقنا سمع ملو انت زي تخبيرو تخسي يجمر بمبال ازدما خاب قدم حج زرعي زعبي زحشه زحالن كخون يخبل اطنقيو ملؤت الصحف كل مرخب نفرتن وتادراو ابالات امريكا مستوسخه تتكوسي اصوارن كمون كال درو بعابيو نستداخمه صلاء مطفا زمطن الله اصوار كسابتي استبصح حقنا سمع ملؤ زخبر اب ايران كبابيان ابوتو ام كصنحيوم بزخونه مغنات انت زي كوينو كومو اي كخوني الى يجمت شعو تخصو يجمر كاب تقدم حج استرأي زعابين زحشن زحالن كخونيو اذا قدم نوح اوان مستخلو نحاسو ترخه استسمع معنا له اصوار يورانيوم كله يبلون مصابو هرموس كفتون وحسن كخونيو كساب شعو سراوتنا يعتقني عرف نزلو بهانقوتا نصبه بحقنا بزقصل ممرخ امريكا تمليسا لا قبل قاليتو اسرائيل ابلعلي ليبانوس بسفصموتو هاندبتو متقعتي حالو زيغاتات كمستقلو تقاليتو اسرائيل اوشت 10 دقائق طرح باماي زقطرو علاماتات عطوقات جوجله حزب الله دبداب كم زكايدت افريقيا تمتقعت استفصمه تمالي 8 ميازيا اب ايران استغبره تخصدو ناي مبال سمع اقلبو صحيبو ابزلو الاوان هاندبز تخايد مخانو تقاليتو
ሚኒስተር ምክልኻል እስራኤል ካትስ ከም ዝገለጾ እቲ ትማለ ኣብ ዝተፈላለዩ ከባቢታት ሊባኖስ ዝተኻየደ ሃንደበታዊ መጥቃዕቲ ልዕሊ 100 ዕላማታት ዕጡቃት ሕዝቡላህ ዘነጻጸረ ምንባሉ የመልክት። ኣብ ውሽጢ ከተማ ቤይሩት ብዓሰርተታት ዝቁጸሩ ዜጋታት ከም ዝተቆትሉን ብኣማኢት ዝቆሰሉ ከም ዘለውን ዝተፈላለያ ማዕከናት ዜና ጸብጺበን። እቲ ትማሊ ዝተፈጸመ ሃንደበታዊ መጥቃዕቲ እስራኤል ኣብ ልዕሊ ህዝቡላህ ወፍሪ ካብ እትጅምር ንድሓር እቲ ዝሓየለ ምዃኑ እቲ ሚኒስተር ወሲኹ ተዛሪቡ። እቲ መጥቃዕቲ ኣብ ምብራቃዊ ክፋል ሊባኖስ ዝተፈነወ ክኸውን ከሎ እዚ ድማ ኣሜሪካ እስራኤልን ምስ ኢራን ንክልተ ሰሙን ዝጸንሕ ተኽሲ ዶ ምባል ስምምዕ ከም ዘካየዳ ድሕሪ ምስምዑ ናይ ሰዓታት ኣፈላላይ እዩ። ቅድም ክብል መንግስቲ እስራኤል እቲ ተኽሲ ዶ ናይ ምባል ስምምዕ ከም ዝድግፎ ብምግላጽ እንተኾነ ግን እቲ ስምምዕ ንሊባኖስ ዘጠቃልል ከም ዘይኮነ ኣፍሊጡ ነይሩ እዩ። መጻቦ ወሽመጥ ህርሙዝ እንደገና ተዓጽዩ። ብመንጎኝነት ቀዳማይ ሚኒስትር ፓኪስታን ኣብ ስምምዕ ዝተበጽሐ ስምምዕ ንዓለም ተስፋ ዝህብ ነይሩ እንተኾነ ግን ኢራን ስምምዕ ክልተ ሰሙን ተጣሒሱ እዩ ክትብል ገሊጻ። ሕጂ ተኽዕሶ ኣብ ኢድ ኣሜሪካ እያ ዘላ ኢላላ። እዚ ዝበለትሉ ምኽንያት ድማ እስራኤል ኣብ ልዕሊ ሊባኖስ ቤይሩት ብዘካየደቶ ከቢድ ደብዳብ ስዒቡ ኣብ ሓደ መዓልቲ 254 ሰባት ከም ዝሞቱ ብምግላጽ እዩ። ዶናልድ ትራምፕ ብወገኑ ሰበስልጣን ዓለም ሎሚ ኣብቂዑ ክብል ገሊጹ ምንባሩ ይፍለጥ። ነገር ግን ትማለ እስራኤል ኣብ ልዕሊ ሊባኖስ ዘካየደቶ ከቢድ ደብዳብ እቲ ኩናት ካብ ዝጅመር ንድሓር ክሳብ ሕጂ ተራእዩ ዘይፈልጥ ኣብ ውሽጢ 10 ደቂቕ ኣብ መላእ ከተማ ቤይሩት 160 ቦምቡታት ድሕሪ ምድርባያ ትማለ ጥራይ 254 ሰባት ህይወቶም ከም ዝሰኣኑ ብዝተፈላለየ ማዕከናት ዜና ክዝርጋሕ ውዒሉ እዩ። ኣገልግሎት ዜና ፋርስ ብወገኑ ብመሰረት ስምምዕ ክልተ ሰሙን መጻቦ ሄርሙዝ ተኸፊቱ ምንባሩን ብምግላጽ ሕጂ ግን እንደገና ተዓጺሎ ክብል ኢራን ኣፍሊጣላ። መንጎኛ ቀዳማይ ሚኒስትር ፓኪስታን እቲ ስምምዕ ሊባኖስን ካልኦን ከም ዘጠቃልል ገሊጹ ምንባሩ ይፍለጥ። ነገር ግን ቀዳማይ ሚኒስትር እስራኤል ነቲ ስምምዕ ክልተ ሰሙን ተኸቲሉ መብርሂ ኣብ ዝሃበሉ እዋን ገና ዝተረፈና ኣገዳሲ ነገራት ከም ዘሎን ኣብ ዝኾነ ግዜ ድማ ሃገሩ ናብ ኩናት ክትምለስ ከም እትኽእል ድሉውቲ ምዃናን ተዛሪቡ ነይሩ እዩ። እስራኤል ኣብ ዝኾነ ሰዓት ንዝደለየቶ ነገር ዕላማ ንምግባር ዓቕምን ድልውነትን ከም ዘለዋ ኣጻባትና ኣብ ቃታዮም ብምባል ተሪር መጠንቀቕታ ሂቡ ነይሩ እዩ። ኣብ ሊባኖስ ብዝፈጸሞ ጥቃዕቲ ድማ ሓደ ካብ ኣሰቃቂ ምዃኑ ተገሊጹሎ። ኢራን ብወገና ኣሜሪካ ምስ ኢራን ዘላቂ ስምምዕ ተኽሲ ዶ ምባል ድሌት እንተለዋ ኮይኑ ግልፂ ምርጫ ክትገብር ኣለዋ ኢሉ ሚኒስትር ጉዳያት ወፃኢ ኢራን። እዚ ማለት ኣሜሪካ ተኽሲ ዶ ምባል ወይ ድማ እስራኤል ዝቕፅል ዘሎ ደብዳባት ሓደ ክትመርጽ ኣለዋ። እንተዘይኮይኑ ክልተ እዩ። ብእስራኤል ተኽሲ ብኣሜሪካ ድማ ስምምዕ ሰላም ብሓደ ክቕፅል ኣይክእልን እዩ። ተኽዕሶ ኣብ ሜዳ ኣሜሪካ እያ ዘላ ኢሉ ላዕለዋይ መራሒ ኢራን ሞታባይ ካሚነ ኣብ ትሕቲ ንክልተ ሰሙን ዝጽንሕ ተኽሲ ዶ ምባል ኣሜሪካ ወታደራዊ ተኽሲ ዶ ክብል ኣዚዙ። እቲ ኩናት ከም ዘይተወደአን እውን ኣስሚሩሎ። ካሚነ ኣብ መንግስታዊ ፈነወ ኢርባ ኣብ ዝሃቦ መግለጺ እዚ መወዳእታ ናይ ኩናት ኣይኮነን ክብል እኳ እንተገለጸ ንኹሎም ወታደራዊ ጨናፍር ግን ነቲ ትእዛዝ ምቁራፅ ተኽሲ ክኽተላ መምርሒ ሂቡ። ላዕለዋይ ቤት ምክሪ ሃገራዊ ድሕነት ኢራን እውን እቲ ምቁራፅ ተጻብኦታት ከም ዘብቅዐ ዘመልክት ከም ዘይኮነን ኣጠንቂቑ። ሓይልታት ኣብ መበገሲ ከም ዝበጽሑን ኣድላይ እንተኮይኑ ድማ ምላሽ ንምሃብ ድልዋት ምዃኖም ገሊጹ። ኣሜሪካ 15 ነጥብታት ዝሓዘ እማመ ተኽሲ ዶ ምባል ከተቐርብ እንከላ ኢራን ድማ ካብ ምቁፅጻር መጻቦ ሄርሙዝ ምዕጋዝ እገዳን ምስሓብ ሰራዊትን ዝኣመሰሉ ቅድመ ኩነት ዘጠቓለለ 10 ነጥብታት ዝሓዘ ዝተመሓየሸ ውጥን ኣቕሪባላ። ፕሬዚደንት ዶናልድ ትራምፕ ነቲ ኩነታት ክልተ ሸነኻዊ ተኽሲ ዶ ምባል ክብል ገሊጽዎ። ቁልፊ ወታደራዊ ዕላማታት ተረጋጊጹሎ ዝሰፍሐ ስምምዕ ክቐርብ ከም ዝኽእል ገሊጹ። ቀዳማይ ሚኒስትር ቤንያሚን ኔታንያሁ ብዛዕባ ቀጻሊ ስጉምትታት ግንባር ኢራንን ሊባኖስን ጽኑዕ መጠንቀቕታ ኣውፅኡ። እቲ ብኢራን ዝሃብተመ ዩራኒየም ኣብ ስምምዕ እንተዘይተሰማሚዑ ኣብ ዝተሓደሰ ኩናት ካብቲ ሃገር ክእለዩ እስራኤልን ኣሜሪካን ኣብ ምእላይ እቲ ዝተረፈ ዝሃብተመ ዩራኒየም ኢራን ሙሉእ ስምምዕ ከም ዘለወን ኔታንያሁ ኣረጋጊጹ። እንተዘይኮይኑ እቲ ውግእ ዳግማይ ክጅመር ምዃኑ ኣፈራሪሑ። ሕጂ ዘሎ ግዝያዊ ተኽሲ ዶ ምባል እዩ ኣብቲ ኩናት ሓደ ምዕራፍ ጥራይ እዩ ክብል ዝገለጸ ቀዳማይ ሚኒስትር ኣብ መግለጺኡ እስራኤል ኣብ ዝኾነ እዋን ናብ ውግእ ክትምለስ ድልውቲ ምዃና ገሊጹ። ኔታንያሁ ህዝቡላህ ኣካል ናይቲ ተኽሲ ዶ ምባል ስምምዕ ከም ዘይኮነ ደጊሙ ኣረጋጊጹ። እዚ ድማ እስራኤል ኣብ ሊባኖስ ወፍሪ ዘለኣለማዊ ጸልማት ክትቅጽል ዘኽእላ ኢሉ ቀዳማይ ሚኒስትር ኔታንያሁ ንህዝቢ እስራኤል ኣብ ዘስምዖ መደረ ኣብ ዝሓለፈ ሰሙናት ምስ ኢራን ዝተኻየደ ኩናት ዘርኣይዎ ጅግነት ወሲኹ። ኔታንያሁ እስራኤላውያን ኣብ መዕቆቢ ውሑስ ክፍልታት ዝገበሮ ትዕግስቲ ኣመስጊኑ። ትዕግስትኹም ስለ ዘርኣኹም ብሓባር ዓበይቲ ዓወታት ኣመስጊምና። እዚ ኣብ ቅድመ ግንባር ዘለዉ ተጋደልቲ ንስኻትኩምን ኣብ ውሽጢ ሃገርን ብዘርኣኹሞ ጻዕሪ ኢሉ ነቶም ኣብ ኩናት ህይወቶም ዝሰኣኑ ጀጋኑ ሓዘኑ ብምግላጽ ንስድራ ቤት ግዳያት ምጽናዕ ንውጋኣት ድማ ብቕጡፍ ሕዌት ተመኒሎም። ናይቲ ወፍሪ ቀንዲ ውፅኢት ኢራን ካብ ዝኾነ እዋን ላዕሊ ድኽምቲ እስራኤል ድማ ካብ ዝኾነ እዋን ላዕሊ ሓያል ንምግባር ይኽብል ገሊጽዎ።
ኢራን ንኹሉ ቅድመ ኩነት ገዲፋ መጻብኦ ሄርሙዝ ክትከፍት ምውሳና ምልክት ስዕረት ምዃኑ ገሊጹ ምስ ፕሬዚደንት ዶናልድ ትራምፕ ዝነበሮ ርክብ ታሪኻዊ ክብል ገሊጽዎ። ቅድሚ 6 ሰሙን ኣብ ታሪክ ንፈለማ እዋን ምስ ፕሬዚደንት ዶናልድ ትራምፕ መሓዛና ኣሜሪካን ኢድ ንኢድ ተታሒዝና ናብ ኩናት ኣቲና ኢና። ዓርኪ ፕሬዚደንት ትራምፕ ስለቲ ዓሚቕ ዕርክነትና ከመስግን ደሊ ክብል ገሊጹ። ክልቲአን ሃገራት ኣብ ልዕሊ እስራኤል ሓራ ዓለምን ዘጋጥም ዘሎ ህላዊ ስግኣት ንምእላይ ደረጃ ብደረጃ ብውጥን ይሰርሓ ከም ዘለዋ ኣስሚሩሉ። ብኻልእ ሸነኽ ምክትል ፕሬዚደንት ሲልቫን ምቁራፅ ኩናት ክጠሓስ ከም ዝኽእል እውን ሓቢሩ። ፕሬዚደንት ፈረንሳ ኢማኑኤል ማክሮን ነቲ ኣብ መንጎ ኣሜሪካን ኢራን ዘሎ ተኽሲ ዶ ምባል ንነዊሕ እዋን ፀንሐ ዞባዊ ምርጋዕ ንምርጋፅ ሰፊሕ ድርድር ከም መበገሲ ክኸውን ኣለዎ ኢሉ። ማክሮን ኣብ ኤክስ ኣብ ዝፀሓፎ ጽሑፍ ምስ ፕሬዚደንት ኢራን መስዑድ ፔዜሽያን ፕሬዚደንት ኣሜሪካ ዶናልድ ትራምፕን ከም ተዘራረበን ንኽልቲኦም ተኽሲ ዶ ምባል ንምቕባል ዝወሰዶ ውሳነ እቲ ዝበለጸ ምዃኑ ከም ዝገለጸሎም ገሊጹ። ብተወሳኺ ማክሮን ንመጥቃዕቲ እስራኤል ኣብ ሊባኖስ ኮኒኖ። ፕሬዚደንት ፈረንሳ ኢማኑኤል ማክሮን ነቲ እስራኤል ኣብ ሊባኖስ ብዘይ ኣፈላላይ መጥቃዕቲ ዝበሎ ኮኒኖ። ማክሮን ብቐጥታ ምስ መራሕቲ ሊባኖስ ከም ተዘራረበን ድሕሪ እቲ መጥቃዕቲ ፈረንሳ ሙሉእ ደገፍ ከም ዘረጋግጽሎም ገሊጹ። እስራኤል እቲ መጥቃዕቲ ኣባላት ብኢራን ዝድገፉ ሚሊሻ ሕዝቡላህ ዝጥቀሙሎም ልዕሊ 100 ማዕከላት ትእዛዝን ማዓስከራትን ዕላማ ዝገበረ ምዃኑ ገሊጻ ነይራ። ነገር ግን ሰላማውያን ሰባት እያ ኣጥቂዓ። በዚ መሰረት ድማ ኣህጉራት ዓለም እስራኤል ይኹንን ኣለዋ። ዓባይ ብሪጣንያ ምስ እስራኤል ዘለዋ ዲፕሎማስያዊ ዝምድናታት ሙሉእ ብምሉእ ምእጋዳ ኣፍሊጣላ። እዚ ድማ ድሕሪ 1950 ዝኸበደ ምብትታን ዝምድናታት እዩ። እዚ ታሪኻዊ ውሳነ ኣብ ፖሊሲ ወጻኢታት ብሪጣንያ ድራማዊ ለውጢ ከም ዘሎ ዘመልክት ኮይኑ ብዛዕባ መጻኢ ተረኣ ኣብ ጸጥታ ማእከላይ ምብራቕን ሕቶታት ዘልዕል እዩ። ተንተንቲ ዝስጉምትታት ምሕዝነትን ዳግማይ ክቐርፅን ዘባዊ ዘይምርጋእን ክሕይል ከም ዝኽእል ከጠንቅቑ እንከለዉ ደገፍቲ ድማ ብሰንኪቲ እናወሰኸ ዝኸይ ዘሎ ግጭት እናዓበየ ዝኸይ ዘሎ ኣህጉራዊ ፀቕቲ ዘንፀባርቕ ምዃኑ ይምግቱ። እዚ ተራእዩ ዘይፈልጥ ዕረፍቲ ዝግንፍል ዘሎ ማሕበረሰብ ዓለም በቐረባ ይከታተሎ ኣሎ። እስራኤል ንሓደ ጋዜጠኛ ቀቲላ። እስራኤል ኣብ ቃዛ ብዘካየደቶ መጥቃዕቲ መሐመድ ዊሻህ ዝተባሃለ ወኪል መደበር ቴሌቪዥን አልጀዚራ ከም ዘቀተለትን ታማዕከና ዜና ዝዘርጋሓቶ ሓበሬታ የመልክት። እቲ መቕተልቲ ኣብ ከተማ ቃዛ ብዝተፈጸመ ኮይኑ ንመከይንኡ ዕላማ ዝገበረ መጥቃዕቲ ምዃኑ እቲ ሓበሬታ የገንዝብ። ኣብ ማእከላይ ምብራቕ ንክልተ ሰሙን ዝጸንሕ መስመር ተኽሲ ዶ ምባል ስምምዕ እኳ እንተተገበረ እስራኤል ትጥሕሶ ከም ዘላ ኮይኑ እቲ መቕተልቲ ድማ ካብ ወርሒ ጥቅምቲ 2023 ኣትሒዙ 262 ጋዜጠኛታት ከም ዝተቐሉ እቲ ጸብጻብ ወሲኹ ይሕብር። ምክትል ፕሬዚደንት ኣሜሪካ ስምምዕ ምቁራጽ ተኽሲ ብቐሊሉ ክጣሓስ ዝኽእል ኢሉ። ምክትል ፕሬዚደንት ኣሜሪካ ሃገሩ ምስ ቴህራን ዝገበረቶ ስምምዕ ምቁራጽ ተኽሲ ብቐሊሉ ክጣሓስ ዝኽእል እዩ ክብል ብምጥቃስ ኢራን ብጽቡቕ ድሌት ነባር ስምምዕ ክትገብር ከም ዘለዋ ገሊጹ። ንምርጫ ቀዳማይ ሚኒስተር ሃንጋሪ ቪክቶር ኦርባን ንምድጋፍ ኣብ ርእሰ ከተማ ቡዳፔስት ዝርከብ ቫንስ ኢራናውያን ብጽቡቕ ድሌት ምሳና ክሰርሑ ፍቃደኛታት እንተኾይኖም ብምባል ኣብ ስምምዕ ክብጻሕ ከም ዝኽእል ገሊጹ። ወሲኹ እውን እቲ ተበፂሑ ዘሎ ተነቃፊ ስምምዕ ከይትግበር እንተዓንቂጾም ክጉህዮም ክብል ኣጠንቂቑ። ንኢራን ምስ ኣሜሪካ ኣብ ስምምዕ ንኽበጽሕ ተርእዩ ዝተጻወተ ቀዳማይ ሚኒስተር ፓኪስታን ሼህባዝ ሸሪፍ ኢስላማባድ ኣብ መንጎ ክልቲአን ሃገራት ኩሉ ፍልያት ኣብ ዝፈትሕ መደምደምታ ንምብጻሕ ዝዓለመ ዝርርብ ንጽባሕ ዓርቢ ከተእንግድ ምዃና ገሊጹ። ማዕከና ዜና ኢራን ቫንስ ነቲ ናይ ኣሜሪካ ድርድር ጉጅለ ክመርሕ ምዃኑ እኳ እንተገለጻ ዋሽንተን ግን ነዚ ኣይረጋገጸትን። ሱዳናውያን ሰልፈኛታት ንሱዳን ምስ ግብፂ ዘረኽብ ቀንዲ ጽርግያ ዓጽዮም። ብዓሰርተታት ዝቑጸሩ ሰልፈኛታት ትማረቡ ኣብ ከተማ ኣብሪ ኣብ ዘካይድዎ ሰልፊ ነቲ ሱዳን ምስ ግብፂ ዘረኽብ ቀንዲ ጽርግያ ብምዕጻው ብዛዕባ እቲ ብቐጻሊ ዘጋጥም ዘሎ ምቁራጽ ሓይሊ ኤሌክትሪክ ተቃውሞኦም ከም ዘስምዑ ሱዳን ትሪቢን ዝዘርግሖ ጸብጻብ ኣመልኪቱ። ነበርቲ ከተማ ኣብሪ ኣብ ሓድሽ ውጥን መመቕራ ሓይሊ ኤሌክትሪክ ብምቅዋም ነቲ ኣብ መንጎ ክልቲአን ሃገራት ንግድን መገሻን ኣገዳሲ መስመር ዝኾነ ዶንጎላ ናይ ወዲ ሃልፋ ዘራኽብ መንገዲ ጽርግያታት ጎማታት ብምንዳድ ከም ዝዓጸውዎ ይግለጽ። ሰበስልጣን ውሽጢ ዓዲ እቲ ምቁራጽ ፀዓት ምስ ዓለማዊ ዘይምርጋእ ኣብ መጻብኦ ሄርሙዝ ዘሎ ወጥርን ከተኣሳሰርዎ ምፍታኖም ዝነቕፉ እቶም ነበርቲ ከምዚ ዓይነት መግለጽታት ተቐባልነት ከም ዘይብሉ ኣስሚሮምሉ። እቶም ሰልፈኛታት መንግስቲ ነቲ ኣጋጢሙ ዘሎ ምቁራጽ ሓይሊ ኤሌክትሪክ ዘላቐ ፍታሕ እንተዘይተዋሂብሉ ነቲ ጽርግያ ምዕጻው ክቕጽሉን ተቃውሞኦም ከስፍሑን ምዃኖም ኣጠንቂቖም ኣለዉ። ፕሬዚደንት ፑንትላንድ ንመንግስቲ ፌደራል ከሲሱ። ፕሬዚደንት ፑንትላንድ ሰይድ ዓብደላሂ ደኒ መንግስቲ ሶማልያ ንፌደራላዊ ስርዓት ሃገር ንምድኻም ዝዓለመ ፖለቲካዊ ስትራቴጂካውን
ይኽተል ኣሎ ክብል ከሲሱ ደኒ ኣብ ኣውራጃ ቃርዶ ብ7 ሚያዝያ 2026 ዝሃቦ መግለጺ ኣማኻሪ ፕረዚደንት ሼክ ዓሊ ዋጂ ፌደራላዊ መንግስቲ በቐጥታ ንዞባውን ግዛኣትን ከመሓድር ከም ዘለዎ ዝሕብር መደረ ንፌደራላዊ ስርዓት ሶማልያ ቀጥታዊ ስጋኣት ከም ዝኾነ ብምግላጽ ስጋኣቱ ገሊጹ። እዚ ሓሳብ ድማ ናይ ፕረዚደንት ሼክ መሓሙድ ከም ዝኾነ እምነት ኣለን ዝበለ ደኒ ንቡላን ብፌደራላዊ መንግስቲ ከመሓድር ይመክር ከም ዘሎን ከሲሱ እዚ ድማ ንህላዊ ፌደራላዊ ስርዓት ዘዳኽም ምዃኑ ኣጠንቂቑ። ደኒ ንልዕሊ 2 ዓሰርተታት ዓመታት ናይ ገዛእ ርእሰ ምምሕዳራውን ጸጥታውን ትካላት ዝመሰረተት ፑንትላንድ ማሓውድ ምሕደራ ንምፍራስ ዝግበር ዝኾነ ይኹን ፈተናታት ክትቃወምያ ኢሉ። ክቡራት ተዓዘብትና ናይ ሎሙ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰና እዩ።